እዚ ሬድዮ ስኒት ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። ሬድዮ ስኒት ኣብ ኤርትራ ፍትሒ ንምንጋስ፣ ህዝብታት ኤርትራ ብማዕረ ተኸባቢርና ንነብረላ ሃገር ክትከውን፣ ዓማጺና ስርዓት ህግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን፣ ህዝቢ ኤርትራ ወናኒ ኩሉ ጸጋታት ሃገርና ክንከውን መታን፣ ሎሚ እውን ከም ቀደም ብስኒትን ሓድነትን ብውሽጥን ብደገን ኮይንና ጉዳይና ብሓባር ክንከዶ እንኽእል ምትብባዕን ወንን ዘስንቕ፣ ሓቀኛ ሓበሬታታት ናብ ህዝቢ ዘቕርብ፣ ብሓጺር ማዕበል ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነወ እዩ። ሬድዮ ስኒት ኩሉ ግዜ ቀዳም ብኣቆጻጽራ ኤርትራ ካብ ሰዓት 8 ንግሆ ስጋብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢኣን ዝፍኖ ናይ ሬድዮ ፈነወ እዩ። ሰላም፣ ዕዙዝ ሰላምታና ተቐበሉ። ኣብ ርሑቕን ቀረባን ኮይንኩም ፈነወ ሬድዮ ስኒት ንምክትታል ተዳሊኹም ዘለኹም ዝኸበርኩም ሰማዕትና፣ ከመይ ትቕንዩ? ንሎሚ ዘዳለናዮም ሰሙናዊ መደባትና ጀሚርና ክሳብ ንውድእ ምሳና ክትጸንሑ ብኽብሪ እናዓደምና፣ ዜና እንሆ። ፈለማ ግን በርእስታቱ ክንጅምር። ትካላት ምግፋፍ ዓሳ ግብጺ ኣብ ባሕሪ ኤርትራ ብዘይ ምቁራጽ ዛብ ምግፋፍ ዓሳ ተዋፊሮም ይርከቡ። ልኡኽ ስርዓት ህግደፍ ኣብ ምትካል ሓወልቲ ንጉስ ሃይለ ስላሴ ተሳቲፉ። ኣብ ሉክዘምቡርግ ዓመታዊ ዕቑባ ካብ ዝሓቱ ዜጋታት ዝተፈላለያ ሃገራት ብብዝሒ ኤርትራውያን ቀዳማይ ደረጃ ከም ዝሓዙ ማዕከናት ዜና እታ ሃገር ኣቃሊሐን። ዝኸበርኩም ሰማዕትና፣ ቀንዲ ርእስታት ዜና ኢኹም ክትከታተሉ ጸኒሕኩም። ድሕሪ እዛ ሓጻር መሰጋገሪት ክንምለስ ኢና። ምሳና ጽንሑ። ትካላት ምግፋፍ ዓሳ ግብጺ ኣብ ባሕሪ ኤርትራ ብዘይ ምቁራጽ ዛብ ምግፋፍ ዓሳ ተዋፊሮም ይርከቡ። ሓያሎ ትካላት ግብጺ ኣብ ክሊ ባሕሪ ኤርትራ ቁጽጽር ዘይብሉ ምግፋፍ ዓሳ የካይዳ ከም ዘለዋ ተሓቢሩ። እተን ኣብ ኢንዱስትሪ ምግፋፍ ዓሳ ዝተዋፈራ ትካላት ግብጺ ኣብ ክሊ ባሕሪ ኤርትራ ዘካይድኦ ዘለዋ ምግፋፍ ዓሳ ሚኒስትሪ ሃፍቲ ዓሳ ህግደፍ ሓበሬታ ከም ዘይተዋህቦ ኣባላት እቲ ሚኒስትሪ የረጋግጹ። እተን ዘመናዊ መግፈፊ ዓሳ ዝተገጥመን ጀላቡ ንዝተወሰነ መዓልታት ኣብ ገማግም ቀይሕ ባሕሪ ክጸንሓ ኣብ ዝተፈቕደለን እዋናት፣ ገደብ ምቁጽጻር ብዘይብሉ ምግፋፍ ዓሳ የካይዳ ከም ዘለዋ እዩ ዝሕበር። ሚኒስትሪ ሃፍቲ ባሕሪ ህግደፍ ብዛዕባ እቲ ብግብጻውያን ኣብ ገማግም ባሕሪ ኤርትራ ዝካየድ ዘሎ ምግፋፍ ዓሳ ኣመልኪቱ ናብ ቤት ጽሕፈት ኢሳያስ ኣፈወርቂ ኣብ ዝለኣኾ መልእኽቲ እውን፣ ተፈቒድዎም እዩ ግደፍዎም ዝብል መልሲ ከም ዝተዋህቦም ኣረጋጊጾም። ትካላት ግብጺ ክፍሊት ናይቲ ኣብ ገማግም ባሕሪ ኤርትራ ዘካይድኦ ዘለዋ ደረት ኣልቦ ምግፋፍ ዓሳ ንመንን ብኸመይን ይፍጸም ኣሎ እውን ዝተነጸረ ነገር ከም ዘይኮነ እቶም ምንጭታት ብተወሳኺ ይሕብሩ። ኣብ ኢንዱስትሪ ምግፋፍ ዓሳ ዝተዋፈራ ዓበይቲ ትካላት ግብጺ ኣብ ገማግም ባሕሪ ኤርትራ ከምዚ ዓይነት ምግፋፍ ዓሳ ከካይዳ እዚ ናይ መጀመርታ እዋን ከም ዝኾነ ይፍለጥ። እዘን ኣብ ንግዲ ዓለም ዝተዋፈራ ትካላት ግብጺ ዘካይድኦ ዘለዋ ቁጽጽር ዘይብሉ ምግፋፍ ዓሳ፣ ክዕቀቡ ዝግብኦም ዓይነት ዓሳታትን ትሕተ ባሕሪ ሃፍትን የብርሳ ከይህልዋ ዓብዪ ስግኣት ከም ዘሎ እውን እቶም ነዚ ሓበሬታ ዝለኣኹ ወገናት የተሓሳስቡ። ብኣምባሳደር ኣርኣያ ደስታ ዝምራሕ ቀዋሚ ወኪል ጉጅለ ህግደፍ ኣብ ሕብረት ኣፍሪቃ ብምምራቕ ናይቲ ብሰንበት 10 ለካቲት ኣብ ኣዲስ ኣበባ ዝቖመ ሓወልቲ ንጉስ ሃይለ ስላሴ ከም ዝተሳተፉ ዝተፈላለዩ ዲፕሎማስያውያን ምንጭታት ይገልጹ። ሓወልቲ ናይቲ ህዝብን ዓድታትን ኤርትራ ዘጽነተ መላኺ ንጉስ ሃይለ ስላሴ ኣብ ቀጽሪ ሕብረት ኣፍሪቃ ብወግዒ ኣብ ዝቖመሉ፣ ንኤርትራ ብምውካል ኣምባሳደር ህግደፍ ኣርኣያ ደስታ፣ ሃፍቶም ዘርአ፣ ከምኡ እውን ቢንያም በርሀ ዝተባህሉ ቀዳሞት ጸሓፍቲ ከም ዝተሳተፉ እቶም ምንጭታት ይሕብሩ። ንምቋም ሓወልቲ ናይቲ ንፌደሬሽን ብምፍራስ ንኤርትራ ብሓይሊ ዝጎበጠን ንዝተላዕለ ተቓውሞ ንምጉዕጻጽ ድማ ዓድታትን ህዝብታትን ዘጽነተ ንጉስ ሃይለ ስላሰ ኣብ ጽምብል ምምራቕ ህግደፍ ወከልቱ ብምስታፉን ዝኾነ ይኹን ተቓውሞ ብዘይምርኣዩን ንባህሪ ናይቲ ብኣረሜን ኢሳያስ ዝምራሕ ዘሎ ጉጅለ ህግደፍ ዘጉልሕ እዩ ክብሉ እቶም ዲፕሎማሰኛታት ኣመልኪቶም። ውልቀ መላኺ ኢሳያስ ክሳብ መወዳእታ ኣብ ስልጣን ዘጽንሖ ስልትን ስትራተጅን ደኣ እምበር መሰረታዊ ክብርታት ህዝቢ ኤርትራን ዕላማ ዘካየዶ ቃልስን ዝግድሶ ከም ዘይኮነ ብዝያዳ ዘነጽረልና ኣጋጣሚ እዩ ክብሉ እውን ደምዲሞም። ኣብ ሉክዘምበርግ ዓመታዊ ዕቑባ ካብ ዝሓቱ ዜጋታት ዝተፈላለያ ሃገራት ብብዝሒ ኤርትራውያን ቀዳማይ ደረጃ ከም ዝሓዘ ማዕከናት ዜና እታ ሃገር ኣቃሊዐን። ኣብ ዝሓለፈ ዓመት 2018 ብጠቕላላ ዕቑባ ዝሓተቱ ሰባት 2200 ክበጽሑ እንከለዉ፣ ብብዝሒ ኤርትራውያን ብ17 ሚእታዊ ቀዳማይ ደረጃ ይስርዑ። ኣብ ካልኣይ ደረጃ ዝስርዑ ድማ ብ10 ሚእታዊ ዜጋታት ሶርያ እዮም። ምስ ሃገራት ኤውሮጳ ብምንጽጻር ብዝሒ ናይቶም ኣብ ሉክዘምበርግ ዕቑባ ዝሓቱ ሰባት ኣዝዩ ውሑድ እኳ እንተኾነ፣ ምስቲ ኣስታት ፍርቂ ሚልዮን ጥራይ ዝግመት ብዝሒ ህዝባ ብምዝማድ ግና ነታ ንእሽቶ ሃገር ብቐጻሊ ዘዘራርብ ጉዳይ ኮይኑ ከም ዘሎ ይፍለጥ። ሚኒስትር ወጻኢ ጉዳያት ስደተኛታትን ሓተትቲ ዕቑባን ጆን ኣልሰርብን ብዛዕባ እዚ ኣብ ኤርትራ ዝረአ ዘሎ ዋሕዚ ስደተኛታት ንምግታእ ኣብ ዝብል ነጥብታት ንምዝርራብ ዝሓለፈ ሰሙን ኣብ ኢትዮጵያን ኤርትራን ምብጻሕ ኣካይዱ እዩ። እቲ ሚኒስተር ናይ ኢትዮጵያ ዑደቱ ዛዚሙ ብ14 ለካቲት ናብ ኤርትራ ኣብ ዝበጽሓሉ ምስ ሚኒስትር ወጻኢ ጉዳያት ኤርትራ ኣቶ ዑስማን ሳልሕ ብምርኻብ ኣብ ልምዓታዊ ሓገዝን ምግታእ ስደተኛታትን ብምትኳር ዘትዩ። ዝኸበርኩም ሰማዕትና፣ ዜና ኣብዚ ይፍጸም። ምስ ተረፉ መደባትና ንሓድገኩም። ሰናይ ምክትታል። ሃገራዊ ሓድነት። ሃገራዊ ሓድነት ክንብል ከለና እንታይ ማለት እዩ? ሃገራዊ ሓድነት ንፍልልያት ሕብረተሰብ ኣብ ሓድነት ኣቑሙ ሃገር ዝፈጠረ እዩ። መልክዕ ሃገርነት ኣብ ሓድነት ዝቖመ እዩ። ሃገር ብዘይ ሓድነት ሃገር ኣላ ክትበሃል ዘድፍር ኣይኮነን። እቲ ንሃገር ከም ሃገር ኣቑምዋ ዘሎ እውን ሓድነት እዩ እናበልና ብዙሕ ዓመታት ዘሚርናሉ ኢና። ሃገራዊ ሓድነትና ግን ክንዕቅቦ ብዘይምኽኣልና ይመስለኒ በብፍልልያትና ክንፈላለ ንግደድ ዘለና። ፍልልያት ግን እንታይ እዩ? ስለምንታይ እዩ ፍልልያት ዝቀላቐል? ረብሓነቱኸ ኣድላዪ ድዩ? ዶስ ጉድኣቱ እዩ ዝያዳ ዝዓዝዝ? ዝብል ሓታታይ እውን ዝሰኣን ኣይመስለንን። ፍልልያትን ሓድነትን ኣብ ሓደ መኣዲ እዮም እንተበልናዮም ዝተጋገና ኣይመስለንን። ኣብ ውሽጢ ሓድነት ፍልልያት ክህሉ ንቡር እዩ፣ ክህሉ እውን ዘለዎ እዩ። ምንጪ ፍልልያት ክህሉ ዝኽእል ካብ ኣተሓሳስባ ክህሉ ግድነት ኣሎ። ኩሉ ሰብ ሓደ ዓይነት ኣተሓሳስባ ክሓስብ ኣይክእልን እዩ። ብመሰረቱ እውን ሓደ ዓይነት ኣተሓሳስባ ክስራሕ የብሉን እንተበልና ኣይንጽላእዮ። ካብ ዝተረሓቐ ዝኸውን ግን ዝተቐራረበ ንክኸውን ኣጽዒርካ ክስርሓሉ ይግባእ። ፍልልያት ናይ ኣተሓሳስባ እንተሃልዩ ዝያዳ ዕምቆትን ስፍሓት ሓሳባትን ከም ዝህሉ ስለ ዝገብር ፍልልያት ኣተሓሳስባ ኣገዳስነቱ ተራ ኣለዎ። ካልእ ናይ ኣረኣእያ ፍልልያት እዩ። ናይ ኣረኣእያ ፍልልያት ክህሉ ዝዓበየ ተራ ኣሎ። ምኽንያቱ ነብሲ ወከፍና እንርእዮ ራእይታት በብኣረኣእያና ስለ ዝዕየር ፍልልይ ክህሉ ግድን እዩ። እቲ ጽቡቕ ነገር እውን በብወገንና እንሪኦም ራእይታት፣ ኣሉታውያን ይኹኑ ኣወንታውያን፣ ኣዛሚድና ኣብ ሓደ ጣውላ ክንበሃሃለሎም ንዕብየት ዘሰጉሙ ኣዝዮም ኣገደስቲ ባእታታት እዮም። ስለዚ ናይ ኣረኣእያ ፍልልይ ክህሉ እውን ኣገዳስነቱ ዕዙዝ እዩ። ፍልልያት ናይ ኣረኣእያ ግን ብሓደ ንኸይትሰርሕ ምኽንያት ክኸውን ኣይግብኦን። ኣይግብኦን ጥራይ ዘይኮነ እውን ክኸውን ኣይክእልን። ስዒቦም ዝቐርቡ ዕላማን መትከልን እነቕምጦ ራእይን እዮም ክኾኑ ዝኽእሉ። እዚኦም ብልክዕ ብኣተሓሳስባን ኣረኣእያን ስለ ዝቕለሱ ዓበይቲ ናይ ተቓላሳይ ስንቂ እዮም። ብዕላማን መትከልን ራእን ጎጎጃኻ ፈሊኻ ክትከይድ ግን ነንጎጆኻ ከም ምዕያይ ስለ ዘርኢ፣ ነታ ሓንቲ ጎጆ ኣብ ሓደ ዕላማን መትከልን ራእይን ከተስምራ፣ ናይ ሓባር ኣተሓሳስባን ኣረኣእያን ከተስምር ትግደድ። ነዚ ከስምረልና ዝኽእል ከኣ ናይ ቀዳምነት ቀዳምነታት እናሰርዓኻ ዝኸዱ ናይ ሓባር ዕዮ እዮም። ኣብዚ መዳይ እዚ እምበኣር ሓድነት ተራ ዘለዎን ንኽጥለብ ዘገድደካን። ሓድነት ዕላማ ኣይኮነን፣ እንታይ ደኣ መሳርሒ እዩ ዝብሉ ለባማት ኣለዉ እዮም። ሓቆም እዮም። ሓድነት መሳርሒ ደኣ እምበር ዕላማ ክኸውን ኣይክእልን እዩ ዝብል ወሲኸ ምስኦም ክሰማማዕ ይደሊ። ብመሰረቱ ሓድነት ናብ ሓደ ነገር ንምብጻሕ ወይ እውን ንሓደ ስራሕ ንምዕያይ ሓቢርካ ስለ ተድምዕ ኣዝዩ ተመራጺ ይኸውን። ናይ ኣረኣእያን ኣተሓሳስባን ፍልልይ ሃልዩ ጸረ ሓድነት ክገብረካ ኣይክእልን እዩ። ጸረ ሓድነትካ ክትጥቀመሉ ግን ተራ ኣለዎ። ናይ ዕላማን መትከልን ፍልልይ እንተሃልዩካ እውን ጸረ ሓድነትካ ክገብረካ ኣይክእልን እዩ። ጸረ ሓድነትካ ክትጥቀመሉ ግን ትኽእል ኢኻ። ዋና ነገር እቲ መፍትሒ ሽግር ኣብቲ ተጠቃሚ እዩ ዘሎ። ንሕና ንዘሎና ፖለቲካዊ ሽግር ኣብ መፍትሒታቶም ሓድነት ኣቑምና ናይ ሓባር ሃገርነት ከነውሕስን ኩሉ ግዜ ምስ ተጸዋዕና ኢና። ሃገር ኣብ ሓድነት እያ ትርከብ። ህላወ ሃገር ብዘይ ሓድነት ክረጋገጽ ኮቶ ኣይክእልን እዩ። ኣብ ውሽጢ ሓድነት ዝተፈላለዩ ኩለ ኣተሓሳስባታት ክህልዉ ይኽእሉ እዮም። ከም ጸጋታት እምበር ከም ወረበላታት ብናጽላን ኩርባባን ክረኣዩ ናይ ዘይበሰለ ኣተሓሕዛ ስለ ዘርኢ፣ ኪኖቲ ምእራሞም ተጠንቂቕና ክንሕዞም እዩ ዘለና። ብፍላይ ከኣ ንሕና ከም ህዝቢ ምስ ስትራተጂካዊ ኣቀማምጣን ምስ ዘለና ውሓድ ዓቕሚ ሰብን ምስ ዓለምን ጎረባብትናን ኣዛሚድካ ክረአ እንከሎ፣ ኣብ ሓድነት ዘይምህላውና ማዕረ ክንደይ ንሓደጋ ተቓሊዕና ከም ዘለና ከነስተውዕል ይግብኣና። ክቡራት ደቂ ሃገር፣ ሓንቲ ሃገር ብሕብረትን ሓድነትን ቅልጽማ እንተዘይደሪዓ፣ ዝወርዳ ኣደራዕን ሕሰምን ንኹልና ዜጋ ብሩህ እዩ። ስለዚ ኸኣ ኩላትና ኣብ ዝሃለና ንሃሉ፣ ኣብ ርሑቕን ቀረባን እንርከብ በብዝጥዕመና ውዳቤታት ከነድፍዕ፣ ብሰልፊ ይኹን ሲቪካዊ፣ ብውድብ ይኹን ማሕበር፣ ኣብ ሕብረትን ሃገራዊ ጥርናፈን ክንዓስል ናይ ኩላትና ሓላፍነት እዩ እናበሉ ብዙሓት ለባማት ኣያታትን ኣዴታትን ከስተምህሩን ጻውዒት ከቕርቡን ተራእዮም እዮም። ንሕና እውን ዘሎ ናይ ሓደጋ ምንጽልላው ኣብ ልዕሊ ሃገርና ብልቢ ተረዲእና ዳምዳም ክንብል ናትና ሓላፍነት እዩ። ውሕጅ እናሰሓቐ ይወስደካ ከም ዝበሃል፣ ብዋዛ ፈዛዛ ክንባጮን ክንጻረፍን ሃገር ከይትውሰደና ልቢ ኢልና ሃገራዊ ሓድነትና ኣደሪዕና ክብሪ ኤርትራውነትና ከነውሕስ ከም ሕብረተሰብ ካብ ክንፈታተል ክንጠራነፍ እቲ ንህላዌና ዝሓሸ ኣማራጺ እዩ እናበሉ ንቑሓት መንእሰያትና እውን ይምድሩ እዮም። ስለዚ ኣብ ስእነት ህላዌናስ ኣይንሰኣን። ብጥሜት ዝተለለወት ከብዲ እንጀራ እምበር ጾም ኣየድልያን። ሰላም ዝተሓረመ ህዝቢ ራህዋ ሓርነት እምበር ይጽንሓለይ ኣየድልዮን። ክብርና ክምለስ ሓቢርና ንቃለስ። ጸሓፊ ገረሽ መንዲ። ማዕበል መስመስ ወረር ወለል ወረቕረቕ ውንጅር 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 ዓሳ ድርግም በለቕ ህድኣት ተበሉኻ ተበሉኻ ዝግታ ይህሉ ዶኸውን ከም ናይ ባሕሪ ስቕታ? ባሕሪ እወ ባሕሪ ባሕሪ ትደርማስ ነቕናቒ ዘይብሉ ምስ ወሰዶ ድቃስ። ሸው ሸው ሓሸሽ ፈው ፈው ፈሽ ፈሽ ዝኡም ኣየር ልኡም ሓሸሽ ናይ ተፈጥሮ ማህሌት ባህርያዊ በገና ሕሹኽሹኽ ዝብለካ ነእዛነ ልቦና ሻምብቆ ናይ ባሕሪ ወይ ክጥዕም ቃና። ዶርጓዕ ሰላዕ የለ ሓሸም ኣይብል ጣሕሸም፣ ሕንቲኽቲኽ ኣቢሉ ዘብለካ ከከም። ባሕሪወ ባሕሪ እቲ ምዕባይ ዓለም፣ ዓይኒ ዘይስድሮ ጻሕ ዝበለ ማይ ማይ፣ ሰማያዊ ኩሕሊ ሻሕ ዝበለ ቃላይ። ባሕሪወ ባሕሪ እቲ ስባር ሰማይ፣ ትኽስ ክብል ከሎ እንተትሪኦ ጥራይ። ክገርመካ ግና ናይ ተፈጥሮ ባህሪ፣ ኣብቲ ገራም ስቕታ ሰማያዊ ሃሪ። መን ይሓስቦ እስከ በል ኣብ ከርሲ ናይ ባሕሪ፣ ማዕበል ይህሉ ኢልካ ማዕበል ተሰባሪ። ሽቶሊ መዚዙ እንተ ኣንበጥበጠ፣ ኣብ ገበር ዘይምለስ ፍጥረት ከይገሰጠ፣ ከርሲ ባሕሪ ኩሉ ከይገለባበጠ፣ ደር ደር ደባሕ እንተኢሉ ሓያል ዘይዳነ፣ ዘጉባዕብዕ ዝንህር ከም ነጎዳ ሰነ፣ መቓልሕ ዝመልስ ድምፁ ኣሸባሪ፣ ሕሱም እንተምፂኡ ማዕበል ኣባዳህሪ፣ ናህሩ ኣውፂኡ ዝምለስ ኣብ ልቡ፣ ጸጉዑ ክልግስ ሃዲኡ ለዚቡ፣ ድቃስ ጸቒጥዎ ክብል እርም ክርትን፣ ከኣ ከም ኣመሉ ከሕለምልም ከስለምልም። ሰብ እውን ከምኡ እየ በል፣ ከም ባሕሪ ከም ማዕበል፣ ሰብ እንተበሉኻ ትዕዙዝ ሰብኣ ሰብ፣ ሰብ እንተበሉኻ ትህዱእ በዓል ኣደብ፣ ሸለብ ገለብ ዘይብል በዓል ሓንቲ ማዕተብ፣ ኣይዳነን ዝብል ምስ ሰዓሮ ዓገብ። ክሳዱ ሰቢሩ ዝነብር ክግፋዕ፣ ርእሱ ዘየንቃዕርር ቃሉ ዘይስማዕ፣ ድምፁ ዝተዋሕጠ ብሓያል ክግዳዕ። ሰፈር ዓቕሉ መሊእዎ እንተበለ ጀረብረብ፣ ማዕበል እዩ ዝኸውን ማዕበል ዘይእደብ። ሰብ እንተበሉኻ ተዓቃል በዓል ሽም፣ ግዙፍ ሰብናኡ ልዑል ጽርሃ ኣርያም፣ ቁስሉ ከይነደረ ሕበጡ ዘይክላሕ፣ ጥልቂ ሓሳባቱ ምስጢሩ ዝጫጫሕ፣ ኪሕ ኢልዎ በደል እንተ ደኣ ኣንቂዱ፣ ማዕበል እዩ ዝኸውን ሰፊሕ ባሕሪ ከብዱ። ሰብ እንተበሉኻ ልዙብ በዓል ሃኒ፣ ከም ጸባ ረጊኡ ዝርከቦ ጠስሚ። ገጣሚ ቤነ ሃይለማርያም። ዕርቂ ዶ ተባህለ፣ ዕርቂ ዶ ኣዲንቲ፣ ተረባሒ ንፍለጦ እቲ ሓቂ። ኣለኹም ዶ፣ ኣለኹም ዶ፣ ኣንቱም ፈላጣት ምሁራን፣ እንተሊኹም ኣለና ኣብዚ ሕሱም እዋን፣ ንዑባቱም ለባማት ዓበይቲ፣ ኣብ ጉዳይኩምስ ኣይትኹኑ ተዓዘብቲ። ኣለኹም ዶ፣ ኣለኹም ዶ፣ ሰብ ርሑቕ ሰብ ማዕዶ። ትጽቢት ሕብረተሰብና ካብ ምሁራን እንታይ እዩ? እዛ ዓለም ብዕሽነት ከም ዘይትሰዓር ኩልና ንፈልጦ ሓቂ እዩ። እዚ ኣብ ልዕሊ ሕብረተሰብና ኣጓኒፍና ዘሎ ፖለቲካዊ ውድቀት ተራ ምሁራት እንታይ ክኸውን ኣለዎ? ሕብረተሰብ ናብዩን ኮስኪሱን ካብ ዘዕበዮም ካብ ከርሱ ዝወፁ ደቁ፣ ብፍሉይ ድማ ካብ ምሁራት ኣካላት ገለ ነገር ክጽበ ናይ ግድን እዩ። እቶም ትጽቢት ዝግበረሎም ምሁራት ሰባት ድማ ገለ ነገር ክገብሩ ክደልዩ ባህርያዊ እዩ። ካብ ማንም ሰብ ድማ ዕድመ ዘድልዮም ኣይኮነን። እቶም ውልቃውያን ምሁራት ካብቲ ሕብረተሰብ ኣዝዩ ብዙሕ ነገር ሰኒቖም ስለ ዝብገሱ፣ ሞያኦምን ክእለቶምን ብዘየገድስ ትጽቢት ሕብረተሰብ ክርድኡን ከማልኡን ግዴታዊ ሓላፍነት ኣለዎም። ህይወት ክሳብ ዘላ ለውጢ ግድን እዩ ክህሉ። ለውጢ ኣብ ሕብረተሰብ እቲ ቀንድን ኣገዳስን ኣድላይን ምዃኑ ንኹልና ርዱእ ሓቂ እዩ። እቶም ንለውጢ ኣገደስቲ ክውንኑ ዝግብኦም ዕጥቂ ፍልጠትን ንቕሓትን ምዃኖም ክንግንዘብ ይግባእ። ትምህርቲ ንትጽቢት ሕብረተሰብና ዝምልስ ኮይኑ፣ እቲ መሰረታዊ ረቋሒ ድማ ሓያል ቃልሲ ዝርከብ ውፅኢት እዩ። ስለ ዝኾነ እዩ ድማ ሕብረተሰብና ነዚ ክውንነት ብቐዳምነት ደረጃ ሰሪዑ ዝጓዓዝ። ስለዚ ትምህርቲ ኣብ ሕብረተሰብ ንዝኽሰት ለውጢ ኣማእዛኒ ኣስራጺ ዝያዳ ቀላሲ ክኸውን ዓቢ ኣስተዋጽኦ ዝገብር ሓይሊ እዩ። እቲ ዝኽሰት ለውጢ ንገሊኡ ከም ቅልጡፍ ክግለጽ ይኽእል፣ ንገሊኡ ድማ ከም ዝሑልን ዘገምታውን ክግለጽ ይኽእል እዩ። ትምህርቲ እቲ ዋናን ኣገዳስን ቀንዲ ረቋሒ ናይ ለውጢ እዩ። ትምህርቲ እቲ ኣወንታዊ ለውጢ ከምጽእን ከጨብጥን ዝኽእል ንሓደ ሕብረተሰብ ምዕባለን ዕብየትን ዝፈጥር ቀንዲ ረቋሒ እዩ። ትምህርቲ ብጥበብን ካልኦት ብዙሓት መሳለጥያታትን ተጠቒምካ ናብ ኩሉ ዜጋታት ናይ ሓደ ሕብረተሰብ ክባጻሕን ክራባሕን ይግባእ። ለውጢ ናይ ሕብረተሰብ እቲ እንኮ ኣገዳስን ግድነታውን ዘይተርፍን ምዃኑ ክፍለጥ ይግባእ። ለውጢ ኩሉ ግዜ ብተግባር ምስ ዝስነ እዩ ዝያዳ ውጽኢት ከምጽእን ክርከቦን ዝኽእል። ለውጢ ናይ ሕብረተሰብ ካብ ዘይተርፍ ሰብኣዊ ኩነት እዩ። ለውጢ ብውልቀ ሰባትን ብጥሩፋት ኣካላት ሕብረተሰብን ዝፍጸም ብብቕዓትን ሜላን ዝኽሰት እዩ። ሓደ ሕብረተሰብ ብዝተፈላለዩ ኣወንታውን ኣሉታውን ጽልዋታትን ድርኺትን ማሕበራዊ ለውጥን የካይድ እዩ። ብመንጽር ዘካይዶ ለውጢ ድማ ናብ ዝተፈላለየ መኣዝናት ክወስዶ ይኽእል እዩ። ስለዚ ተራ ምሁራት ኣገዳስነት ኣለዎ። ትምህርታዊ ብቕዓትና ንትጽቢት ሕብረተሰብና ክምልሽ ዝኽእል ናይ ለውጢ መሳርሒ እዩ። እቲ ኣብ ውልቀ ሰባት ዝረአ ለውጢ ኣብ ሕብረተሰብ እዩ ውጽኢቱ ክንጸባረቕ ዝኽእል። ብመንጽሩ እውን እቲ ኣብ ሓደ ሕብረተሰብ ዝረአ ለውጢ ነቲ ኣካል ናይቲ ሕብረተሰብ ዝኾነ ውልቀ ሰብ ይቕይሮን ይጸልዎን። ናይ ክልቲኡ መቐይሮ ድማ ተመላሊኡን ተኣሳሲሩን ዝኸይድ ለውጢ እዩ። እቲ ቀንድን ወሳንን ለውጢ ብውልቀ ሰባት ዝግበርን ዝተኣታቶን እዩ። ዝያዳ ንሱ ዝፈጥሮ ብራኸ ንሕብረተሰብ ክመርሖ ይኽእል። ብፍላይ ድማ ምሁራት ኣካላት ነቲ ዝግበር ለውጢ ኣወንታዊ ለውጢ ንኽፍጠር ኣዝዩ ወሳኒ ግደ ብምጽዋት ዝያዳ ንምዕባለን ገስጋስን ሓደ ሕብረተሰብ ኣገዳሲ ተራ ክጻወት ይግባእ። ጸሓፊ ይከኣሎ ካሕሳይ። እናፈለጥኩሞ ዘሎ ዝኸውን እንዳረኣኹሞ ግዜና ክባኽን ውሽጥኹም እናሓረረ ስቓይ ትምረጹ። ጽባሕ ክንከደኩም በጃኹም ሎሚ ውጹ። ላሎ የላሎ ይላሎ የላሎ የላሎ ማዕዶ ዶ ቀሪቡ? ዝቐረበ ኣሎ ኣብ ቤቱ ዝልሎ፣ ኣብ ጉድጓድ ዝውዕል ጸሓይ ዘይጽሎ፣ ብጥሜት ብጽምኢ ማሕቡስ ዝደሃሎ፣ ዳሕራይ ኣይነቐድም ዝቐደመ እንከሎ። ቅድሚ ምሽፋጥካ ምትላል ንህዝቢ፣ ደጋጊምካ ሕሰብ ኣይትኺድ ብወዝቢ። ኣይ ብልሳንን ሰላም ብግብሪ ዓቢ፣ ኮፍ ኢልና ንሕሰቦ ናይ ቅዋም መዕለቢ። ቅድሚቶም ጎደቦ ናይ ቤትና ይዓቢ። ሓቂ ዝሕላገቶም ምሁራት ጋዜጠኛ፣ ኣብ ቀይዲ ሓይርካ ረሃጽ መጽዓኛ፣ ዓዲ ግሊልካያ ካብ ውሕስነት ዳኛ፣ ቅዋም ይቐድም ሰላም ምርጫና። እዛ ሰላም ስማ ክኢልዋ እዚ ጠላም፣ ዓቕሉ ምስ ጸበቦ ኢሉ ዳምዳም። ስርሑ ሰይጣን ተምሳል ወዲ ኣዳም፣ ርኢኹሞ ዶ ወዲ መድህን ጉዳም? ህውከት ንህዝብና ሰላምና ንግዳም። ስኑዕ መንነት ቡቕሊ ተወልጀ፣ ኣብ ዕርዲ ጀጋኑ ከም ሓረግ እናተላሕገ፣ እኽለ ማይ ሓዲጉ ደም ሰብ ዝለመደ፣ ልኡላዊ ሃገርና ዕዳጋ ዘውረደ፣ መተካእታ ባዕዲ እብርኡ ዘራጎደ፣ ዘይጸዓድ ህዝቢ ኣዘንጊዑ ዘርዓደ። ናትና እዩ እናበልና ናብ ናቱ ዝዓዪ፣ ስግንጢር ጉዕዝኡ ንድሕሪት ዝጎዪ፣ ርእሰ ምርኮስኡ ደሊሉ ዓያዪ፣ ወያ ስልጣን ህዝብስ ንዶክተር ኣብይ። ማዕዶ ጎደቦ ማሕልኻ ሓርነት፣ ነፍሳት ዘሕተቱና ንስለ ናጽነት፣ ህልቂት ዝሓርዩ ንምውናን መሬት፣ ሕጂ እውን ኣሎና ናብ ምድማር ዘበት። እንተ ንሰላም ግን ፈቃራት ብልቢ፣ ብንጹርን ሓቅን ዘይኮነ ብወዝቢ። ንናይ ሓባር ረብሓ ከየሕዘልና ዓስቢ፣ ሕራይ ምርጫና ኣይንብልን እምቢ። እንተ ብባሕሪ ግን ሳሊና ትመስክር፣ እቲ ሕሉፍ ታሪኻ ዛራ ንብዓት ዝቋጽር። ገበይ ቀጣን እታ ጀጓር ትመስክር፣ ንስለዛ ባሕሪ ዝተኸፍለ መስተንክር። ገንዘብናስ ንዓና ይጽንሓልና ዝስግንጥር። ጎላጉል ናይ ባርካ ሰጣሕ ምስ ስፍሓቱ፣ ጅግና ተወፊዩሉ ስለ ሓርነቱ። ንኽቡር መስዋእቱ ከይትብልዎ መይቱ፣ ስግኡ ቀቢርኩም ዓጽሚ ትሸቱ። ተረፍ መረፍ ደርጊ ኣድገ መጽዓኛ፣ ኣጥባት ዝቖረጾ ዘይብሎም ዳኛ። ባሕሪ ተገዚሞም መስጣ ዝደመኛ፣ ብምስጢር ሓዝዎ ከይሰምዕ ጅግና ናይ ሳሊና። ኣንታ ካብ ሰራየ ድያ ጎጃም እትቐርብ? ካብ ኣኮለ ጉዛይ ዶ ኣዋሳ ትቐርብ? እንካብ ሓማሴንከ ሃረሬ ትቐርብ? ዓሰብ ምስ ተሰነይ ዝወሃቦም ድርብ። ካብ ሰንሒት ደንከል ዶ ወለጋ ትሕረ? ካብ ሳሕል ዓንሰባኸ ጎንደር ዶ ትሕረ? እሞ ካብ ጋሽ ባርካ ሰቲት ዶ ባህር ዳር ትሕረ? ብሻ ዝመደበሩ ናብ ወርቂ ዝእረ። ኣሎ ዝቐረበ ዋና ናይዛ ቀንበር፣ ነገረ ቅልውላው ዶብ ኣይትትገር። ዋዛ ኣይምሰልካ ሰብ ኣለዎ ሃገር፣ ኣእላፍ ዝኸፈለ ኣብያ ንኸይድመር። ኣንታ እትድመር ተጠቕሊልካ ስገር። ማዕዶ ይቀርብን ካብ ወደባት፣ ስልጣን ንምንዋሕ ግዜ ንምሽማት። ሓደ ኢና ትብሉ ቅያር ሓደ ልቢ፣ ቋንቋ ኣሪጉኩም መታለሊ ህዝቢ። ጠንቆልቲ ዝዘበን ጸዊዕኩም ነቢ፣ እሞ ተበሰሩ ንምድማር ስንቢ። ግርማይ ጉርጃ ወዲ ጉርጃ፣ ክብርና ክምለስ ሓቢርና ንቃለስ። እምበኣርከስ ክቡራትን ክቡራንን ሰማዕትናን ሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም ንምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።